ካብ ኤሪትሪያን ሚድያ ኔትወርክ ነዚ ዕለት እዚ ዝተዳለወ ዜና እንሆ። ፈለማ ኣርእስታቱ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ሓበሬታ ኣውፂኡ። ኣብ ንኡስ ዞባ ዓረዛ ብምውሃድ ህዝብን መንግስትን ብልዕሊ 2 ሚልዮን ናቕፋ ክልተ ራህያታትን ሓንቲ ንኡስ መጠን ዲጋን ተሃኒጸን። ኣብ ኢትዮጵያ መርመራ ኮቪድ-19 ዝግበረለን ማእከላት 46 በጺሐን። ኣብ ኣዲስ ኣበባ ለበዳ ኮሮና ቫይረስ ብማሕበረሰብ ደረጃ ኣስፋሕፊሑ ከይህሉ ተሰጊኡ። ፕሬዚደንት ትራምፕ ሃገሩ ምስ ውድብ ጥዕና ዓለም ዝጸንሓ ዝምድና ምሉእ ብምሉእ ክትበትኮ ምዃና ኣፍሊጡ። ፕሬዚደንት ቬኔዙዌላ ኣብ ቀረባ መጻኢ ናብ ኢራን ምብጻሕ ክፍጽም ምዃኑ ገሊጹ። ኣብ ኣሜሪካ ምሉእ ብምሉእ ብኤሌክትሪክ እትንቀሳቐስ ብዓይነታ ዛጊት ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። ዝርዝሩ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ፣ ኩነታት ዝርግሐ ኮሮና ቫይረስ ኣብ መላእ ሃገር ብዘተኣማምን መገዲ ንምፍላጥን ክሰላሰል ዝግብኦ ደቂቕን ሰፊሕን ገምጋም ብምትግባር ምሉእ ስእሊ ንምርካብን ብገምራውን ወካልን ቅምሶ ሰፊሕ መርመራታት ክካየድ ድሕሪ ምውሳን፣ ከም ቀዳማይ መድረኽ ኣብ ዝተፈላለየ ከባቢታት ኣስመራ ብኮሌጅ ሕክምናን ስነ ፍልጠት ጥዕናን ሃገራዊ ላቦራቶሪ ጥዕናን ክካየድ ዝቐነየ ንኮቪድ-19 ዝምልከት ምርመራታትን መጽናዕትን ብሰሉስ 2 ሰነ ከም ዝተዛዘመ ገሊጹ። እዚ ዕድመ፣ ጾታ፣ ብዝሒ ተቐመጥትን ካልእ ረቋሒታትን ኣብ ግምት ብምእታው ዝተወደበ ደረጅኡ ዝሓለወ ገምራዊ ቅምሶን መጽናዕትን ካብ ኣፍን ሶርኖን ብዝውሰድ መርኣያታት ዝምስራሕ ኮይኑ፣ 4659 ስድራ ቤታት ብሓደ ወኪል ዝተሳተፍዎ ምንባሩ ብምንጻር፣ 4658 ካብ ተሳተፍቲ ናይቲ መጽናዕቲ ናጻ ካብ ኮቪድ-19 ኮይኖም ክርከቡ እንከለዉ፣ ሓንቲ ጓል ኣንስተይቲ ግን ተሰካሚት ናይቲ ቫይረስ ምዃና ምስ ተረጋገጸ፣ ከም ንቡር ኣሰራርሓ ምስዛ ዝተለኽፈት ሰብ ብቐጥታን ተዘዋዋርን ርክብ ዝጸንሖም ኩሎም፣ እንተላይ በዓል ቤታ ዝርከቦም 13 ሰባት ድሕሪ ምውሻቦም፣ በዓል ቤታ እውን በቲ ሕማም ከም ዝተለኽፈ ክረጋገጽ ከም ዝተኻእለ ገሊጹ። ውጽኢት ናይዚ ዛጊት ዝተኻየደ መጽናዕቲ ዘተባብዕ ምዃኑ እቲ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ብምምልካት፣ ቅኑዕነትን እዋናውነትን ናይቶም ክሳብ ሕጂ ብመንግስቲ ኤርትራ እተወስዱ ሰፋሕቲ ናይ ምክልኻል ስጉምትታት ዝእምትን ዘረጋግጽን ምዃኑ ኣነጺሩ። እንተኾነ፣ ለበዳ ኮቪድ-19 ናይ ምምካት ቃልሲ ገና ኣብ ፈላሚ መድረኽ ምህላዉ ክዝንጋዕ ከም ዘይግባእ እውን ኣገንዚቡ። እቲ ሓበሬታ ስዒቡ፣ ዛጊት ተሰላሲሉ ዘሎ መርመራታት ሰፊሕ እኳ እንተኾነ፣ ኣብ ኣስመራ ጥራይ ዝተሓጽረ ምዃኑ ኣነጺሩ። እዚ ኣብ ዝመጽእ ሰሙናት ኣብ ከባቢ ዶባት ዝርከባ ከተማታትን ካልኦትን ኣብ ዝተናውሐ እዋን ድማ ብዝሰፍሐ ዝርግሐ ክቕጽል ምዃኑ እቲ እዋናዊ ሓበሬታ ኣፍሊጡ። ተርእዮ ኮሮና ቫይረስ ድሕሪ ምኽሳቱ ናይ ኣየር መጓዓዝያ ከም ዝቋረጽ እኳ እንተተገብረ፣ ብባሕርን መሬትን ዝጸንሐ ዋሕዚ ምንቅስቓስ ስለ ዘየቋረጸ፣ ኣብ ዝሓለፈ ኣዋርሕ ኣብ ዝተፈላለየ ከባቢታት ሃገር 81 መወሸቢታት ተመስሪቱ፣ ክሳብ ዝሓለፈ 2 ሰነ ብድምር 5270 ሰባት ክውሸቡ እንከለዉ፣ ካብኦም 3477 ተፋንዮም፣ 1793 ሰባት ገና ኣብ መወሸቢ ነቑጣታት ከም ዝርከቡ ተገሊጹ ኣሎ። እዚ ዋሕዚ እዚ ምስ ኩሉ ምቁጽጻር ቀጻሊ ከም ዝኸውን ርዱእ እዩ ክብል እቲ ሓበሬታ ብተወሳኺ ኣፍሊጡ። ብደረጃ ዓለም መጠን መልከፍቲ ኮሮና ቫይረስ ብልዑል ፍጥነት እናዓረገ ኣብ ዝኸደሉ ዘሎ እዋን፣ ኣብ ናይ ከባቢና ሃገራት እውን ነቲ ቁጽሪ ካብ ዕለት ናብ ዕለት እናዛየደ ይመጽእ ከም ዘሎ እቲ ሓበሬታ ብምንጻር፣ ሕጂ እውን እቲ ኩነታት ምዝናይ ዘየድልዮ ዕቱብ ጥንቃቐን ትኩርነትን ዝሓትት ምዃኑ ኣስሚሩሎ። ኣተሓሒዙ ክሳብቲ ዝድለ ገምጋምን ሜማን ዝግበር ከኣ፣ ኣብ ዝሓለፈ ክልተ ኣዋርሕ ጸኒዖም ዝጸንሑ መምርሒታት ብደፋእታ እናፈኸሱ ከም ዝኸዱ ክግበር ምዃኑ ኣሚቱ። ኣብ መወዳእታ፣ እቲ ላዕለዋይ ሓይሊ ዕማም፣ ህዝቢ ክሳብ ሕጂ ዘርኣዮ ልዑል ምትሕብባር ንመጻኢ መኸተ እውን ብዕቱብ ክቕጽሎ፣ ሓሓሊፎም ዝረኣዩ ጥሕሰታት፣ ብፍላይ ኣብ ዕዳጋታትን ማሕበራዊ ኣጋጣሚታትን፣ ማለት ሓዘን፣ ስነ ስርዓት ቀብሪ፣ መርዓ፣ ኣብያተ እምነት ንምእራም ግድኡ ክፍጽምን ብምምሕጻን፣ ንኹሎም ነዚ ከቢድ ዕማም ንምዕዋት ብምሉእ ተወፋይነት ዝሰርሑ ዘለዉ ኣካላት፣ ነዚ ለበዳ እዚ ንምምካት ዝግበር ዘሎ ገንዘባውን ዓይነታውን ወፈያታትን ንእተጸገሙ ዝግበር ዘሎ ሓገዝን ምስጋንኡ ኣቕሪቦም። ኣብ ንኡስ ዞባ ዓረዛ ደቂ ወራስን ከተማ ማይ ድማ ብምውህሃድ ህዝብን መንግስትን ብልዕሊ 2 ሚልዮን ናቕፋ ሓንቲ ንኡስ መጠን ዲጋን ክልተ ራህያታትን ተሃኒጸን ንኣገልግሎት ድልዋት ኮይነን። እታ ኣብ ደቂ ወራሲ ምምሕዳር ከባቢ ዓደበዛ ዝተሃንጸት ንኡስ መጠን ዲጋ 50,000 ሜተር ኩብ ማይ ትሕዝ ኮይና፣ ንነበርቲ ሸሞንተ ዓድታት ንነብሶምን ጥሪቶምን ዝስተ ማይ ከተገልግልን ትሕተ ባይታዊ ማይ እቲ ከባቢ ከተህብትምን ትጽቢት ይግበር። እተን ኣብ ሓውሲ ከተማ ማይ ድማ ዝተሃንጻ ክልተ ራህያታት ድማ ንኣስታት 15,000 ነበርቲ ዘገልግላ ኮይነን፣ ትሕዝቶ ማይ ናይተን ኣብ ኣገልግሎት ዝርከባ 10 ዒላታት ንምህብታም እዩ። ምስ ቀጻሊ ዕብየትን ምውሳኽ ህዝብን ከተማ ማይ ድማ ዋሕዲ ማይ ከጋጥም ምጽንሑ ዝፍለጥ ኮይኑ፣ እተን ዝተሃንጻ ክልተ ራህያታት ትሕተ ባይታዊ ማይ ብምህብታም ነቲ ብ12 ነቑጣታት ዝዕደል ማይ ከዕብይኦ ትጽቢት ይግበር። ካብ ኤሪትሪያን ሚድያ ኔትወርክ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ናብ ዜናታት ወጻኢ ንሰገር። ምስ ምስፍሕፋሕ ለበዳ ኮሮና ቫይረስ ኣብ ኢትዮጵያ መርመራ ዝግበረለን ማእከላት 46 ከም ዝበጽሓ ሚኒስትሪ ጥዕና እታ ሃገር ገሊጹ። ምስ ምብዛሕ እተን ማእከላት ብዝሒ ናይቶም መርመራ ኮቪድ-19 ዝግበረሎም ሰባት ከም ዝወሰኸ እዩ ዝግለጽ ዘሎ። ጎኒ ጎኒ እዚ ተኣታትዩ ዘሎ መመርመሪ መሳርሒታት ንሰብ ሞያ ጥዕና ንኣጠቓቕመአን ዝምልከት ስልጠና ይወሃብ ከም ዘሎን ኣብ ምቁጽጻር ናይቲ ሕማም ኣበርክቶ ክህልዎን ትጽቢት ይግበር። ብኻልእ ወገን ኣብ ኣዲስ ኣበባ ምስ ሕሙማት ይኹን መገሻ ምትእስሳር ዘይነበሮም ሰባት ብኮሮና ቫይረስ ተለኺፎም ይጸንሑ ብምህላዎም፣ እቲ ሕማም ብማሕበረሰብ ደረጃ ኣስፋሕፊሑ ከይህሉ ሰብ ሞያ ጥዕና እታ ሃገር ስግኣቶም ገሊጾም። ኣብዚ እዋን በቲ ሕማም ካብ ዝተለኽፉ እቶም ልዕሊ 600 ናይ መገሻ ታሪኽ ይኹን ምስ ሕሙማት ምቅርራብ ዘይነበሮም ምዃኖም ነቲ ስክፍታ ኣዛይድዎ ይርከብ። እዚ ማለት እቲ ሕማም ከይተፈልጠ ኣብ ውሽጢ ሕብረተሰብ የስፋሕፍሕ ምህላዉ ስለ ዘመልክት፣ ህዝቢ ዘድሊ ጥንቃቐ ክገብርን ብዝምልከቶም ኣካላት ዝወሃብ መምርሒ ከተግብርን ሰብ ሞያ ጥዕና ብተወሳኺ ይመኽሩ። ኣብዚ እዋን ኣብ ኢትዮጵያ ብለበዳ ኮሮና ቫይረስ ናይ ዝተለኽፉ ሰባት ብዝሒ ልዕሊ 2,000 ክበጽሕ እንከሎ፣ ዝበዝሑ ካብዚኦም ኣብ ኣዲስ ኣበባ ከም ዝርከቡ ጸብጻባት ሚኒስትሪ ጥዕና እታ ሃገር የመልክቱ። ኣብ ደቡብ ሱዳን ንነዊሕ ዓመታት ዝቐጸለ ፖለቲካዊ፣ ቁጠባውን ማሕበራውን ቅልውላው ኣብዚ እዋን ምስ ለበዳ ኮሮና ቫይረስ መሊሱ እናገደደ ይኸይድ ምህላዉ ተገሊጹ። ቅድሚ 6 ዓመት ናጽነታ ዝረኸበት ደቡብ ሱዳን ብሰንኪ እቲ ንነዊሕ ዓመታት ዝቐጸለ ኲናት መሰረተ ልምዓትን ጥዕናን እታ ሃገር ኣዝዩ ተዳኺሙ። ኣብዚ እዋን ኣብ ደቡብ ሱዳን ብለበዳ ኮሮና ቫይረስ ናይ ዝተለኽፉ ሰባት ብዝሒ ልዕሊ 1,000 ክኸውን እንከሎ፣ ካብዚኦም እቶም ልዕሊ 10 ሚኒስተራት እዮም። ቅልጡፍ ምቁጽጻር እንተዘይተገይሩ ድማ፣ ኣብታ ትሑት ጥዕናዊ ትሕተ ቅርጺ ዘለዋ ሃገር ክስዕብ ዝኽእል ህልቂት ቀሊል ከም ዘይከውን ሰብ ሞያ ጥዕና እታ ሃገር የጠንቅቑ። ኣብ ኣሜሪካ ንቅትለት ኣፍሪቃዊ ኣሜሪካዊ ጆርጅ ፍሎይድ ዝኹንን ሰላማዊ ሰልፊ ኣብ ዝተፈላለያ ግዝኣታት ኣሜሪካ ኣብ ዝቕጽለሉ ዘሎ እዋን፣ ኣብ ለንደን እውን ብ3 ሰነ ተመሳሳሊ ሰልፊ ከም ዝተኻየደ ማዕከናት ዜና ኣቃሊሐን። ኣብቲ እዋን ሰልፈኛታት ንዓሌታዊ ኣቀታትላ ጆርጅ ፍሎይድ ዝኹንን ጭርሖታት ከም ዘስምዑ ተፈሊጡ። ብኻልእ ወገን ሚኒስተር ምክልኻል ኣሜሪካ ማክስ ኤስፐር ብምኽንያት ቅትለት ጆርጅ ፍሎይድ ንዝተላዕለ ናዕቢ ኣመልኪቱ ጋዜጣዊ መግለጺ ሂቦም። ንሱ ኣብ መግለጺኡ፣ ኣሜሪካ ዓሌትነት ሓቀኛ ተርእዮ ምዃኑ ብምእማን ፈጺሙ ክጠፍእ ይግባእ ኢሉ። ማክስ ኤስፐር ብተወሳኺ፣ ሚኒስትሪ ምክልኻል ኣሜሪካ ኣብ ከምዚ ዝኣመሰለ ተኣፋፊ ኩነታት ኢዱ ክእቱ ዝግደድ እኳ እንተኾነ፣ ነቲ ጸገም ወተሃደራዊ ፍታሕ ከም ኣማራጺ ክውሰድ ከም ዘይቅበል ኣፍሊጡ። ኣፍሪቃዊ ኣሜሪካዊ ጆርጅ ፍሎይድ ብሓደ ጻዕዳ ፖሊስ ክሳዱ ተረጊጹ ድሕሪ ምማቱ፣ ነቲ ዓሌታዊ ኣቀታትላ ዝኹንን ሰላማዊ ሰልፊ ኣብ ዝተፈላለዩ ግዝኣታት ኣሜሪካ ይቕጽል ከም ዘሎ ዝፍለጥ እዩ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ምስ ውድብ ጥዕና ዓለም ዝጸንሓ ዝምድና ምሉእ ብምሉእ ክትበትኮ ምዃና ኣፍሊጡ። ውድብ ጥዕና ዓለም ኣብ ጉዳይ መርመራታት ምርግጋጽ መበገሲ ለበዳ ኮሮና ቫይረስ ሻራ ቻይና ብምሓዘን ነቲ ለበዳ ንምቁጽጻር ኣብ ዝካየድ ዘሎ ቃልሲ መሰረታዊ ሓላፍነት ከም ዘይወሰደን ብምኽሳስ እዩ ፕሬዚደንት ትራምፕ ሃገሩ ዝምድናኣ ከም እትበትኽ ገሊጹ ዘሎ። ፕሬዚደንት ትራምፕ ኣብ መግለጺኡ፣ ንውድብ ጥዕና ዓለም ዓመታዊ ናይ 40 ሚልዮን ዶላር ፊናንሳዊ ደገፍ እትገብር ቻይና፣ ልዕሊ እቲ ዓመታዊ ኣስታት 450 ሚልዮን ዶላር እትድግፎ ኣሜሪካ ኣብቲ ውድብ ተሰማዕነት ከም ዘለዋ እዩ ወቒሱ። ፕሬዚደንት ትራምፕ ኣብ ዝሓለፈ ወርሒ ሚያዝያ ንውድብ ጥዕና ዓለም ዝገብሮ ዝነበረ ፊናንሳዊ ደገፍ ብምቁራጽ፣ እቲ ውድብ ኣብ ውሽጢ 30 መዓልታት ኣብ ኣካይድኡን ኣሰራርሕኡን ምምሕያሽ እንተዘይገይሩ፣ ክገብሮ ዝጸንሐ ፊናንሳዊ ደገፍ ከቋርጾ ምዃኑ እዩ ኣጠንቂቑ ነይሩ። እንተኾነ ግን ውድብ ጥዕና ዓለም ነቲ ብፕረዚደንት ትራምፕ ዝቐርብ ዘሎ ክሲ ብምንጻግ፣ መንግስቲ ኣሜሪካ ኣብዚ ዓለም ንዝኸፍአ ጥዕናዊ ሓደጋ ተቓሊዓትሉ ዘላ እዋን ከምዚ ዝዓይነቱ ስጉምቲ ምውሳዱ ዘይሓላፍነታዊ ምዃኑ ብምጥቃስ፣ ካልኦት ኣባል ሃገራት ንዝገጥሞ ሕጽረት ባጀት ንምሕዋይ እጃመን ከበርክታ ጸዊዑ ኣሎ። ድሮ ቻይና እቲ ውድብ ንዝመጽእ 2 ዓመታት ኣንጻር ለበዳ ኮሮና ቫይረስ ኣብ ዘካይዶ ዘሎ ቃልሲ ንምድጋፍ ናይ 2 ቢልዮን ዶላር ፊናንሳዊ ደገፍ ከም ትገብር ኣፍሊጣ ኣላ። ቤት ጽሕፈት ምክልኻል ኣሜሪካ ፔንታጎን ፕረዚደንት ዶናልድ ትራምፕ እንተኣዚዝዎ ኣብ ውሽጢ ቀረባ ኣዋርሕ ኒውክሌሳዊ ፈተነ ከካይድ ከም ዝኽእል ኣፍሊጡ። ኣብ ኣሜሪካ ምሉእ ብምሉእ ብኤሌክትሪክ ትንቀሳቐስ ብዓይነታ ዛጊት ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። እዛ 183 ኪሎ ሜተር ኣብ ሰዓት እትጓዓዝ ነፋሪት ንኣስታት ፍርቂ ሰዓት ዕዉት ፈተነ ከም ዘካየደት ዝሓበሩ ሰበ ስልጣን መገዲ ኣየር ኣሜሪካ፣ ኣብ መወዳእታ 2021 ብወግዒ ኣገልግሎት ክትጅምር ምዃና ገሊጾም። በዚ ድማ ኣብ ኣከባቢ ፈጺማ ብከላ ዘይተስዕብ ናይ ፈለማ ነፋሪት ክትከውን እያ። ኣብ ኣሜሪካ ኣብ 2019 ብኤሌክትሪክን ነዳድን እትሰርሕ ነፋሪት ናይ ፈለማ ፈተነ ከም ዘካየደት ጸብጻባት የረድኡ። ብከላ ኣከባቢ ንምንካይ ብኤሌክትሪክ ዝሰርሓ ተሽከርከርቲ ንምምዕባል ዝካየድ ንጥፈታት እናዓበየ ይመጽእ ከም ዘሎ ዝፍለጥ እዩ። ናይ መወዳእታ ዜና። ፕሬዚደንት ቬኔዙዌላ ኒኮላስ ማዱሮ ኣብ ቀረባ መጻኢ ናብ ኢራን ምብጻሕ ብምፍጻም ምስ ኢራናዊ መዘንኡ ዲፕሎማስያውን ቁጠባውን ስምምዓት ክኽትም ምዃኑ ገሊጹ። መሰረት ሓበሬታ ፕሬዚደንት ማዱሮ፣ ክልቲአን ሃገራት ኣብ መዳይ ጸዓት፣ ፊናንሳዊ፣ ወታደራዊ፣ ሕርሻዊ፣ ቴክኖሎጂያውን ስነ ፍልጠታውን ዘተኮረ ስምምዓት ክፈራረማ እየን። እዚ ዝግለጽ ዘሎ ኢራን ሓሙሽተ መራኽብ ነዳዲ ናብ ቬኔዙዌላ ድሕሪ ምልኣኻ እዩ። ኢራንን ቬኔዙዌላን ክኽትምኦ ዝኽእላ ኩለ መዳያዊ ስምምዓት ብሰንኪ ተደጋጋሚ እገዳታት ተሃስዩ ንዘሎ ቁጠበአን ኣብ ምብርባር እወንታዊ ተራ ከም ዝህልዎ ይእመት። ኣሜሪካ ንቁጠባ ክልቲአን ሃገራት ብሓፈሻ፣ ጽላት ነዳዲአን ድማ ብፍላይ ዝዓለመ እገዳታት ኣጽኒዓ ከም ዘላ ዝፍለጥ እዩ። ዝኸበርኩም ተኸታተልቲ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ሓበሬታ ኣውጺኡ። ኣብ ንኡስ ዞባ ዓረዛ ብምውሃድ ህዝብን መንግስትን ብልዕሊ 2 ሚልዮን ናቕፋ ክልተ ራህያታትን ሓንቲ ንኡስ መጠን ዲጋን ተሃኒጸን። ኣብ ኢትዮጵያ መርመራ ኮቪድ-19 ዝግበረለን ማእከላት 46 በጺሐን። ኣብ ኣዲስ ኣበባ ለበዳ ኮሮና ቫይረስ ብማሕበረሰብ ደረጃ ኣስፋሕፊሑ ከይህሉ ተሰጊኡ። ፕሬዚደንት ትራምፕ ሃገሩ ምስ ውድብ ጥዕና ዓለም ዝጸንሓ ዝምድና ምሉእ ብምሉእ ክትበትኮ ምዃና ኣፍሊጡ። ፕሬዚደንት ቬኔዙዌላ ኣብ ቀረባ መጻኢ ናብ ኢራን ምብጻሕ ክፍጽም ምዃኑ ገሊጹ። ኣብ ኣሜሪካ ምሉእ ብምሉእ ብኤሌክትሪክ እትንቀሳቐስ ብዓይነታ ዛጊት ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ።